سينما سمرة كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نفصل النهار سينما سمرة سلام زي خبركم تخاتلت السينما سمرة كلمة عزبتي شاوعيت مدرخ زور فرنسا عايزنا متينا لنا نمكتالكم بخبرون عدم حموش جعات حملة شاشيتن حنت خابتن ترى مدرخات زكايل زور فرنسا عربي عسرت حملة شاوعيت مدرخ سلاسل يوم 271 كيلومتر تشفن شاوعيت مدرخ نتوم تمالي دحرتها امناي مونغو قصبتها ودر ابتسترف رحقت نعوم ابزيت عم قرص مريت غزيوم حاليم طراي نمودا اسرحو ناي شكوا تقادم تتعميام ابزا ازيا غولغول زغونت مدرخ ካብ ሃግመተ ተባሃለ ዓዲ ዝነቁል ተቃደምቲ ድሕሪ 120 ኪሎሜትር ምጓዓዞም ኣብ ላንዲራስ ተባሃለ ዓዲ ናይ ሞንጎ ቅጽበታዊ ውድድር ኢንተርሚዲየት ከካይድዮም ኣብታ ረቡዕ ዝተኻየደት ሓምሸይቲ መድረኽ ዝነበረት ነቶም ናይ ቅጽበታዊ ውድድር ትምእምእ ጎልጎል መድረኽ ተቃዳማይ ሎቶ ኢንተርማች ፓፓስቲስተ ካብ ምፍላም ውድድር ሃዲሙ ነታ ናይ ሞንጎ ቅጽበታዊ ውድድር ብዘይ ተቃጺ ከም ተዓወተላ ዝከር ኣብዛ ናይ ሎሚ ሻውዒት መድረኽ ካ ሰፊሕ ሸፈነ ዝውድር ክረኽቡን ናይ ጋንቶም መዋዓውዕ ከላልዩን ብዓቢኻ ስትራቴጂ ናይ ጋንቶም ንምትግባር ብኣጉ ከምናቱ መጥቃዕት ፈጺሞም ኮጹ ዝፈቱን ተቃደምቲ ኩሉ ኸልዮም እቶም ካብ ናይ ሞንጎ ጾታ ናይ ቀጠልያ ማልያ ነጥብን ምኽሳብ ሰርሑ ዘለው ናይ ሽኳ ተቃደምትኻ ከምቲ ኣብ ነፍሲ ወከፍ መድረኽ ዝገብሮ ንሓድሕዶም ሓያል ቅጽበታዊ ውድድር ከካይዱ ምዃኖም ርድኡዮም ትማሊ ኣብ 59 ኪሎሜትር ዝነበረት ናይ ሞንጎ ቅጽበታዊ ውድድር ቀጠልያ ማልያ ሒዙ ዘሎ ተቃዳማይ ሊደር ትሬክ ማርስ ፔደርሰን ከም ተዓወተላ ዝከር 25 ነጥቡን ከሲብላ ቪክቶር ካምፓኒ ኣርትስ ቪዝማ ማክስ ካንተር ኣስታና ያስፐር ፊሊፕሰን አልፔሲን ቢንያም ግርማይ ኤንኤስኤን ድማ ካብ ካልኣይ ክሳብ 5 ብምእታው ብተኻታሊ 14 ነጥብ ወሲዶም ዛጊት ካብ ዘና ኢንተርሚዲየት ስፕሪንት ብድምር ዝለዓለ ነጥብ ዝረኸበ ማርስ ፔደርሰን ኮይኑ 94 ነጥብ ከሲቦም ቢንያም ግርማይ 65 ነጥቢ ያስፐር ፊሊፕሰን 56 ነጥብ ምኽሳብ ድሕሪ ይስርዑም ናይ ዝውድር ተጠቃሲት ኩርባ ካብታ ኢንተርሚዲየት ካይለላ ቦታ 17 ኪሎሜትር ርሒቃ ትርከብ ናይ 4 ካታጎሪ ዓቐብያ ዝሓለ 4 ኪሎሜትር ኣብ ማእከላይ ገምጋም 4.7 ሚእታዊት መጠን ምንቀራር ዘለዎ ዓቐብ ፎካስን ተቃለምቲ ተሸግር ትጽቢ ዘይግባለላን እዩ ድሕሪ ዛ ዓቐብ ዝተረፈ 38 ኪሎሜትር ጎላጉል ብምዃኑ ዝኾነ መጥቃዕቲ ክራኣየሉ ይግመትን ምናልባት እንተጋጢሙ ቅድሚኡን ብመጥቃዕቲ ዝሃደሙ ተቃደምቲ እንተነይሮም ንናይ ቅጽበታዊ ውድድር ጋንታ ስለ ዘየርብሕን ብዘለዎን ሓይሊ ዘዊረን ኣብ ትሕቲ ቁጽር ክእትዎም ምዃኑ ርድኡዮም ምክንያቱ ዕላመን ኣብ ከም ዝበለ ለይጣ ጎልጎል መድረኽ ምዕዋት ብምዃኑ መጥቃዕቲ ገይሩ ኣብቲ ዝርከበን መድረኻት መደበን ከፍርሶን ዝፍትን ተቃዳማይ ትሚለን ክሪኦ ስለ ዘይክእላም ድሕርዘን ሰረፋ ኪሎሜትር ድማ ናብ መዛዘን ቦታ ቦርዶ ዘቕንዑ ተቃደምቲ ከምቲ ኣብ ሓምሸይቲ መድረኽ ተዓዘብናዮ ኣብ ናይ መወዳእታ 5 ኪሎሜትራት ቦታ ንመሓዝን ካብ ክፍጠርን ዝኽእል ናይ ጎኒ ንፋስ ክሮስዊን ንምልሓንን ክሰርሑ እዮም ከም በዓል ኤንኤስኤን አልፔሲን ሊድል ትሬክ ኩዊክ ስቴፕ ዴካትሎንን ካልኦትን ከም ቀዳማይን ካልኣይን ዕላመን ናይ መድረኽ ዓወት ብናይ ጎልጎል መድረኽ ክረኽባ ዝደልያ ጋንታታት ነታ መድረኽ ክዕወተሉ ዝመርጽኦ ተቃዳማይ ውሕሱን ንቕጽበታዊ ውድድር ጥዕም ቦታ ንምትሓዝ በቶም ቀንዲ ስራሕተኛታት ስራሕን ክዓማን ጾታ ካብ ቁጽር ወጽእ ክቃለሳኔን ምርሒት ዝህቦ ወይ ሊድኣው ዝገብሩ ተቃደምቲ ድማ እቲ ቀንዲ ስርሖም ኣብተን ናይ መወዳእታ ኪሎሜትራት ይጽበዮም ንኣብነት ኣብ ሓምሸይቲ መድረኽ ሓደ ካብቶም ክዕወቱ ተገሞት ተቃደምቲ ዝነበረ ያስፐር ፊሊፕሰን ሰሪ ቅድሚ 5 ኪሎሜትር ምእታዎም ዘጋጠም መውደቕቲ ናይ ጋንቱ አልፔሲን መስመር ብምቁራጹን ቀንዲ ምርሖት ዝህቦ ሊድኣው ዝገብሮ ማቲው ቫንደርፖል ብዝግባእ ምርሖት ክህቦ ይከኣለን ከም ውጽኢቱ ያስፐር ኣብ ትዕግግር ዝበዝሖ ናይ መወዳእታ ኪሎሜትራት ባዕሉ ቦታ ሒዙ ቮላታ ከካይድ ተቐሲቦም ክዕወት ድማ ይከኣለን 5 ደረጃ ሒዙ ምዛሙ ዝከር እዚ ፍጻሜታት እዚ ሓደ ካብቲ ቀንዲ መስራሓት ናይ መወዳእታ ኪሎሜትራት ናይ ሽኳ ቦታ ኮይኑ ኣብዚ ዓርቢ ትካየድ ተማሳሊት ናይ ሽኳ መድረኽ እውን ኣብ ናይ መወዳእታ ኪሎሜትራት ምናልባት ከምዚ ዓይነት ፍጻሜን ተጋጢሙ ንገለ ጋንታታትን ተቃደምትን መደባቶም ከባላሽውሎም ይኽእል እዩ ምክንያቱ ኣብ ሓፂር ዝተርፍ ርሕቀታት ዳግማይ ተወዳዲበን መደባተን ከስተኻኽላ ስለ ዘይክእላ እዚ ተጋጢሙ ኸ ከምቲ ያስፐር ንበይኑ ዝከኣሎ ዝገበረ ካልእ ካብቶም ሓገዝ ክህቦ ዝኽእሉ ደጋንቱ ዝተፈለየ ተቃዳማይ ተመሳሳሊ ዕጫ ክገጥሞ እዩ ብሓፈሻ ኣብታ ሆላንዳዊ ተቃዳማይ ዴካትሎን ኦላፍ ኮይ ተዓወተላ ሓምሸይቲ መድረኽ ዝኸስራት ጋንታታትን ተቃደምትን ዓርቢ ካልአይቲ ዕድል ክረኽብዮም ነዛ መድረኽ ክዕወትላ ዝለዓለ ሚእታዊ ተዋሂቦም ዘሎ ብቐዳምነት ተጠቒሱ ዘሎ ኣባል ሶዳል ኩዊክ ስቴፕ ቲም ሜለር እዩ
ኣብ ሓምሸይቲ መድረኽ ሳሳይ ደረጃ ዝሓዘ ሜለር እታ መድረኽ ዝኸሰሩ ሎሚ ከማንሶ ተገሚትሎም ከም ተቐደም ኢሉ ዝተገልጸ ኣብ ሓምሸይቲ መድረኽ ሰሪ ዝነበረ ሓደጋ ካብቲ ዝበለጸ ምርሑ ዝህቦ ወዲ ጋንቱ ማቲው ቫንደርቦ ዘይረብሐ ያስፐር ፊሊፕሰን ኣብዛ መድረኽ ግና ካብኡን ካብ ካልኦት ደቂ ጋንቶም ዝረኽቦ ሓገዝ ናይ ፈለማ ናይ መድረኽ ዓወት ናይ ሎሚ ዓመት ዙር ፈረንሳ ከመዝግብ ተሓፂሎም ፊሊፕሰን ድሕሪ ምዛም ሓምሸይቲ መድረኽ ወላ እኳ ብዝሓዞ ሓምሻይ ደረጃ ከም ዘይተሓጎሰን ተገለጸ እዚ ውድድር ጌናይ ዘሎ በዚ ውፅኢት ክንስንብድ የብልናን ብምባል ነታ ዝብህጋ ናይ መድረኽ ዓወት ንምምዝጋብ ጌና ግዜ ከም ዘለዎም ገሊጹ እዩ ነዛ መድረኽ ተዳሊላ ዘሎም ኣብ ሓምሸይቲ መድረኽ ንሱምያትን ቅድሚ ሕጂ ናይ መድረኽ ዓወት ዙር ፈረንሳ ኣመዝጊቦም ዝፈልጡን ተቓደምቲ ረቲዑ ቀዳማይ ዝኣተወ ኦላፍ ቆይ ካልኣይ ናይ መድረኽ ዓወት ከመዝግቡን ከይተገመተ ክሓልፍ ኣይክእልን ምስ ሓዳሽ ክለቡ ኤንኤስኤን ቀዳማይ ናይ ዙር ፈረንሳ ዓወቱ ዝሃድን ዘሎ ቢንያም ግርማይ ኣብ ሓምሸይቲ መድረኽ ካልኣይ ዝኣተወን ኣብ ቀጠልያ ማልያ ደረጃኡ ኣማሓይሹ ዘሎን ተቓዳማይ ኣስታና ማክስ ካንተር ከምኡውን ሶሮን ወረኖስኮል ብኻልኣይ ደረጃ ክሕፀዩ ከለዉ ፓስካል አከርማን ፈርናንዶ ጋቬራ ፒል ባሃያስ ሚላን ፈረንቲኒ ካብቶም ብሳልሳይ ደረጃ ክዕወቱ ተገሚቶም ዘለዉ እዮም ኣብ ሻውዒት መድረኽ መበገሲት ኮይና ዘላ ሃገትማ ተባሃት ዓዲ ቅድሚ ሕጂ ኣብ ዙር ፈረንሳ ከም መጀመሪ ኮይኑ ከም መዛዘሚ ኣትያ ይትፈልጥ ንፈለማ ግዜ ኣብ ዝውድር ትካት ዘላያ ብመንጭሩ መዛዘሚት ኮይና ዘላ ከተማ ቦርዶ 136 ግዜ ኣብዚ ካብ 1903 ጀመረ ውድር ከም መጀመሪት ወይ መበገሲት ኮይና ኣትያላ ኣብ ናይ ሎም ዓመት ዙር ፈረንሳ እታ ዝፀፍሐት መድረኽ ዝኾነ ሻውዒት መድረኽ ኣብ ቦርዶ ክትዛዘም ከላ ኪንዮ ብሓባር ቅጽበታዊ ውድድር ፓንች ስፕሪንት ብኻልእ ክዛዘማ ይረኣየካን ታሪክ እንተተወኪስካ እውን እዛ ከተማ ትዛዘመሉ መድረኽ ዝበዝሐ ብሽኳ እዩ ናብ ዝሓለፈ ዕቁድ እንተተመሊስና ኣብ 2024 ጥሮታ ዝወፀ ማርክ ካቫንዲሽ 2010 ክዕወተላ እንከሎ 2023 ያስፐር ፊሊፕሰን ተዓዊቱ ነይሩ ኣብ ናይ 2023 ውድር ንናይ ኤዲ መርክስ ናይ መድረኽ ዓወታት ዙር ፈረንሳ ክሓልፎ ዝፅዕር ነበረ ማርክ ካቫንዲሽ ብያስፐር ተበሊጹ ካልኣይ ምእታዊ ይዝከር ካቫንዲሽ ኣብ ሰዓበት መድረኽ ብዘጋጠሞ መውደቕቲ እናነብዐ ካብቲ ውድር ድሕሪ ምውፅኡ ነዚ ክብረ ወሰን ምስባር ናይ ሓደ ዓመት ውዕል ምስ ክለቡ ኣስታና ፈሪሙ ኣብ 2024 ተመሊሱ ዝምንያ ዝነበረ ናይ መድረኽ ዓወት ኣመዝጊቡ ብ35 ናይ መድረኽ ዓወታት ዙር ፈረንሳ ኣብ ቅድሚት ክስራዕ ዝኻለ ተቓዳማይ ምዃኑ ኣይርስዓን ጽቡቕ ዕድል ንቢንያም ግርማይ ኣብ ዝቕጽል ቅድመ ትዕዝብቲ የራኽበና ሰሰናዩ سينما سمري سمري كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نفصل النهار سينما سمري